ሰላም ከመይ ጸንሐ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና ንኽትከታተሉና ድማ ንዕድም ቫልዩ ሲስተም ናይቲ ሃገር ኣቦታትና ዘፅሑልና ዝመሬት ፀናሓና ዳሕየናዮ እሱ ዝውረስ ሕድረን ዝሕራሎ እዚኦም መንእሰይ እዚኣቶም ከዓ ንዓኣተን ቅድም ክሕዝዎን ኣለዎ ስለዚ እቲ ሲስተም ናይቲ ቫልዩስ ንዕኡ ፅቡቅ ገይሮም ክሕዝዎ ኣለዎም ፅዋዕንዎ ተረከብቲ ሃገር እዩ ዕድሪ ተሰኪሞም ሃገር ክሃንፅኦም ናፅነት ልኡላውነት ናይቲ ሃገር ክከላኸሉ እዩ ናቶም ንመሓላፍነት ናይታ ፅዋዕ ምሳዕ ቅፃልነት ዘለዎ ሃገር ክትህነፅ እንድሕር ኮይና ሃገር ክትህነፅ ምፅናዕ እሳቶም እዮም ክሃንፅዋ ሃገር ምንታይ ትህነፅ ሃገር ነዳድሎ ወፅሎ ይኮነ ሰብ ኣነቆም ትንከማለት ሰብ ኣነ ማለት ከዓ ምንስያት ኣለዎ እንታይ ትገብር ሃገር እትሃንፅ ትመሃር ላዕሊ ተኸይ ብወዳእታ ይብሉ ኣብዚ ተሪበት ዝተቆሊበት በሃል ነገር የለን ፍልጠት ትውስኽ ትመሃር ዝለዓለ ደረጃ ብዲግሪ ተመሪቕካ ብማስተርስ ተመሪቕካ ዶክተር ኮይንካ ልዕሊ ዶክተር ትኸውን ትክእል ኣለካ መወዳእታ ዘይብሉ ውዕዘይ መንእሰይ ቅድም ቀዳልን ደን ቫልዩስ ከም ክብርታት ናይቲ ሃገር ናይቲ ህዝቢ ነተንዕለይ ኣብ ዝባኑ ዝስከሙ ብቀየራ ይኮነ ዓመይ ከምዚ ነይሩ ፅባሕ ከምዝኸውን ዝበሃል ስለዘየለ ንሳተን መሰረት ንዕአን መሰረት ጌርካ ግን ፍልጠት ሞያ ማለት እዩ ሞያ ክትፅናዕ ኣለካ ሃይስኩል ኣለኹም ኮሌጅ ኣለኹም ኣብ ዘለኹም ኣለኹም መወዳእታ ይብሉ ቀፃለ ፍልጠት ትውስኽ ፍልጠት ጉልበት ፓወር ማለት እዩ ፍልጠት ማለት ጉልበት ልዕሊ ፍልጠት እንታይ ኣሎ ስራሕ ተመክሮ እዩ ፍልጠት ኣለካ ኩሉ ሰዓሳብ ባርጀላ ኣለካ መወዳእታ ግን ብስራሕ ትፍትኑ ኣለካ ስራሕ ፈቲንካ ነቲ ተማሃርካዮ ዝፈለጥካዮ ክትግብር ዘይኮነ ሓድሽ ትምህዝ ክትምህዝ ክትክእል ኣለካ ኢኖቬቲቭ ክትኾን ኣለካ ትምህዝ ደሚርካ ማለት እዩ ፍልጠት ብስራሕካሉ ይሕይል ፍልጠት ብስራሕሉ መሊስካ ተተብሎ ካብ ፍልጠት ናብ ካልእ ትኸይድ እዞም ኩሎም ሊቃውንቲ ሎሚ ኣይ በሃል ዘሎ ኣብኡታት ደረጃ ዝበፅሑ በብቑሩ እናተማሙ ኣብዚ ትልቃሕ ኣብ ክትወስድ ናብካ ወሲድካ ተማሓድ ሓድሽ ሙዞት ኢኖቬሽን እዚ ኩሉ እንድሕሪ ጌርካ ናይ ባሓቂ ሃገር ትሃንፅ ማለት እዩ ካብቶም ዝገበሩ እዚኦም ንዕላም ዶም ዓበይትን ኣብኡ ዘለዉ ናቶም ፍርቂ ከይደሎ ንሰባቶም ሕጂ ጅምሩ ኣለኹም ናይ ቦታትኩም ሕድሪ ተሰኪምኩም ፍልጠት ከም ሓይሊ ከም ጉልበት ተሰኪምኩም ነዚ ሃገር ተሃንፅዋ እዚኣ ትገብሩ ምንቲ ሕጂ ኣብዚኣ መፂኹም ኣለኹም ኣብ ኣሜሪካ ኣለኹም ኣብዚኣ መፂኹም ዝኾኑ ትርእይዎ ኩሉ ንሃገር ከመይ ጌራ ሓራ ኮይና ንሃገር ከመይ ጌራ ትህነፅ እያ እንታይ የድልያ ፅርግያ የድልያ መብራህቲ የድልያ ማይ የድልያ መንቀሳቐሲ መጓዓዚ የድልያ ቤት ትምህርቲ የድልያ ናይ ጥዕና ኣገልግሎት የድልያ ብዓይንኹም ትርእይዎ ኣብ ኣስመራ ከተማ ጥራይ ንከፍቶ እዩ ኣብ ኣስመራ ንበይ ንኹባት ትብና ትወፅእ ትኸይድ ሓረናይ ትኸይድ ከርከበት ትኸይድ ኩላት ዓዲ ትሪኣ ሰብ ትፈልጥ እንታይ ኣለዎ ዋሶት ኣለዎ ሕጂ ኣጋጣሚ ትረኽቦም ግን ምስጢሪቶም ካብ ሰሜናዊ ባሕሪ ጋሽ ባርካ ኾኑ ኣለዎ እንታይ ይመስል ህይወቶም ኣብ ምንታይ ንባበሩ ፅሩይ ማይ ሰትዩ ኣባይቲ ገዛውቲ ኣለዎም የብሎምን ድሕሪኡ ተሓስቡ ትጅምሩ ንዓቶም ከመይ ጌርኩም ትሕግዙ ንዓቶም እንታይ ትገብርሎም እንታይ ደልዩ ሰላም ትዝቦም ማይ ቤት ሰትዩ እንታይ ትበልዑ እንታይ ኣለኩም እቶት ሓትዎም ስብዓንዎ ንዓሳቶም ህይወቶም ክትገብሩሎም ኣለኩም ማለት እዩ ኩልኩም ኣብዚኣ ዘለኹም መንእሰያት ኣሜሪካ ምስ ተመለስኩም እዚ ንርኢ ኣብዚ ናብዚ በፅዕናይኩም ነተማቁ ዘለዎ ክረብዎም ኣብዚኣ መፅኹም ሎሚ ባዕድሓ መፃኹም ኣይተሕመቁ ዕድርኹም ተሰከሙ ፍልጠት ሞያ ዘለዉ ስረሑ ተመክሮ ማዕኹም
ኣብ መጀመርታ ሰሙን ወርሒ ሓምለ ብየመናውያን ዕጡቃት ሕቱ ዝተሃረመት ንግዳዊት መርከብ ኣብ ቀይሕ ባሕሪ ጥሒላ ምንባራ ይዝከር። እታ ኣትረንቲስ ዝተባህለት ባንዴራ ላይበርያ ዝፀዓነትን ብግሪካዊ ትካል ትመሓደር መርከብ ፅዕነት ናብ ከርሲ ባሕሪ እያ ተሸሚማ። ኣብ ዝሓለፈ ዓመት እውን ሓንቲ ኬሚካል ዝፀዓነት መርከብ ብተመሳሳሊ ኣገባብ ብምሳኤላት ሕቱ ተሃሪማ ኣብ ኣፍ ደገ መፃወ ቦብ ጥሒላ ነይራ እያ። እዘን መራኻዊ ቀይሕ ባሕሪ ብፍላይ ከዓ ኣብ ገማግም ኤርትራ ከቢድ ብከላ ከየስዕባ ዓብዪ ስጋኣት ከም ዘሎ ክኢላታት ይዛረቡ። ፕሬዚደንት ማሕበር ባሕረኛታት ኤርትራ ቺፍ ኢንጂነር ፓውሎ ንሮይተርስ ኣብ ዝሃቦ መግለፂ ድሮቶ ዝሓለፈ ወርሒ ዝተሓለጥ ጥራይ ካብ 45 ክሳብ 80 ኪሎ ሜትር ዝተዘርግሐ ብከላ ከም ዘስዕበት ገሊጹ። ካብ ሳተላይት ዝተረኸበ ሓበሬታ ከም ዘመላኽቶ ካብ ሃውኪል ዝተባህለ ደሴት 17 ኪሎ ሜትር ርሒቖም ዘሎ መያት ብከላ ተራእየሎ። ገለብቲ ኩነታት ተገዳስነት ዘለዎም ትካላት ኣውሮፓ ብዛዕባ እቲ ጉዳይ ንምዝራብ ምስ ሰብ መዝዲ ኤርትራ ርክብ ክምስርቱ ከም ዘይከኣሉ ሓበሬታ ከም ዘየለ እውን እቲ ኢንጂነር ዘርድእ። ብዛዕባ ኣስመራ ብዛዕባ ምጥሓል ናይተን መራኸቢ ይኹን ከስዕቦ ዝኽእል ኣካላዊ ሓደጋ ወግዒ ዝወፅ ሓበሬታ የለን። ዝኾነ ይኹን ካብቲ መርከብ ልሒኹን ኣብ ውሽጢ ባሕሪ ዝኣቱ ኬሚካል ነዳድነት ህይወታውያን ናይቲ ገማግም ቀይሕ ባሕርን ደሴታትን ሓደገኛ እዩ። ቀፂሉ ድማ እቶም ዓሳታት እውን ነቲ ነገር ብምምጋብ ክምርዙ ዝኽእልሉ ካብኡ ተገፊፉ ናብ ዕዳጋ ክኸይድ እንከሎ ከምፆ ዝኽእል ሳዕብየን እውን ኣብ ግምት ይኣቱ እዩ ኢሉ ኢንጂነር ፓውሎ ወሲኹ ድማ ብሓፈሻት ብዕዳጋን መሸጣን ዝመሓደር ማሕበረሰብ ካብኡ ዝገፉ ዓሳ መጻኢ ካብ ወፃ ድማ ህይወት ደቂ ሰባት ሓደጋ ክኸውን ከም ዝኽእል እቲ ናብ ዕዳጋ ምክፋል ዓሳን መሸጣን እውን ኣብ ሓደጋ ክእትዎ ከም ዝኽእል እቲ ኤርትራዊ ክኢላ ባሕሪ የጥንቅቕ። ኣብ መጋቢት 2024 ባንዴራ ሃገር ቢሪዝ ተቂላ ኣብ ቀይሕ ባሕሪ ትጓዓዝ ዝነበረት ሩቢማር ዝተባህለት መርከብ ካብ ሕቱ ተኮሰላ መርከብ ድሕሪ ምውቅዓ ድሕሪ 2 ሰሙን ምጥሓላ ይዝከር። እዚኣ መጥቃዕቲ ሕቱ ካብ ሕዳር 2023 ካብ ዝጅመር ዝጠሓለት ፈላመይቲ መርከብ ምዃና ዝፍለጥ ኮይኑ ኣባላታ ገዲፎማ ምስ ከዱ እያ ቀስ ብቐስ ማይ ምምላእ ጀሚራ። ብኻሊእ ዜናና ድማ ኣብ ንኡስ ዞባታት ዓዲ ቀይሕን ሰንዓፈን ማይ ዓይንን ፀሮናን ህንፀት ሓይሊ ኤሌክትሪክ ተኻይዱ። መንግስቲ ኤርትራ ከም ኣካል ናይቲ ኣብ ኩሉ ኩርናዓት ሃገር ምዑሪ ማሕበራዊ ኣገልግሎት ንምብፃሕ ዘካይዶ ዘሎ ፃዕሪ ኣገልግሎት ፀዓት ንምስፋሕ ዘይተሓለለ ወፍረ ምክያድ ይርከብ። ጠለብ ኣገልግሎት ሓይሊ ኤሌክትሪክ ካብ ግዜ ናብ ግዜ ናዕበየ ይኸይድ ብምህላው ድማ ጠለባት ህዝቢ ንምምላስ ገዚፍ ወፃእታትን ሓያል ፃዕርታትን ዝሓትት ስራሕ ይካየድ ኣሎ። ብኻሊእ ዜናና ድማ ኣብ ፖለቲካ ጉዳያት ሱዳን ብፍላይ ድማ ዞባ ምብራቕ ሱዳን ልዑል ፅልዋ ዘለዎ ጀነራል ሻይባ ኣብ ሓልሓል ዝርከብ ልምዓታዊ ፕሮጀክት ፀባን ውፅኢትን በፂሑ። ዘመናዊ ማሽነሪ ማልካላይን ንፅፍፅም ዝስራሕሉ ዘሎ ልምዓታዊ መደብ ምርጋፅ ፀባ ውፅኢቱ መፈተኒ ተኣታቲዎ ዝርከብ ስራሓት ማይክላን ዝኾነ ዘመናዊ ማሽነሪታት ኣብ ኩለን ዞባታት ልምዓት ተተኺሉ ንኣገልግሎት ድልው ኮይነን ይርከባ። ብኻሊእ ዜናና ድማ መንግስቲ ኢትዮጵያ ብኣንፈት ዓፋር ሰፊሕ ወታደራዊ ምድላው ይገብር ከም ዘሎ ፕሮፌሰር ኣሌክስ ዳሃል ገሊጹ። ፕሮፌሰር ኣሌክስ ዳሃል ኣብ ዘርግሖ ጽሑፍ ከም ዘመላኽቶ መንግስቲ ኢትዮጵያ ድሮናትን ፀረ ድሮናትን ሓዊሱ ብረት ለበስ ብርክት ዝበለ ጽዋራት ናብ ከባቢ ዓፋር ብምእታው ናብ ደቡብ ኢትዮጵያን ኤርትራን የጽግዕ ከም ዘሎ ገሊጹ። እዚ ምንቅስቃስ ኣብ መንጎ ክልቲኦም ሃገራት ከቢድ ኩናት ከይውዕል ኣብ ጫፍ ከም ዝበፅሐ ዘመላኽት እዩ ክብል ጠቒሰሎ። ብተመሳሳሊ ዜናና ድማ ኣብዚ 2-3 መዓልትታት ድሮናት ኢትዮጵያ ኣብ ሰማያት ኤርትራ ይዝንብያ ኣለዋ ዝብሉ ሓበሬታታት ካብ ሓቂ ዝረሓቐ
ምዃኑን ኣሸምካይደ ድሮናት ኢትዮጵያ ኣብ ሰማያት ኤርትራ ክዝምብያስ ክፉእ ኢትዮጵያ ኣብ ዘይተፈቐደላ ሰማያት ኤርትራ ክዝምብያ ዘይኽእላሉ ኩነታት ኢና ዘለና። እቲ ኣብ ዝሓለፈ ሰሙን ኣብ ከባቢ ዓሰብን ምዕርፎ ነፈርቲ ኣስመራን ተተኺሉ ዝተባሃለ ምዕቡል ፀረ ድሮናትን ሚሳኤላትን ኣብ ቦትኡ ስለ ዘሎ እዩ ኣገነ ኤርትራ ወዲ ሃገር። ብኻሊእ ዜናና ድማ ኣሜሪካ ጉዳይ ዓሰብ ጣልቃ ክትኣቱ ትፅውዕ መልእኽቲ ናብ ትራምፕ ቀሪቡ ኣሎ። ኣብ ቀርኒ ኣፍሪካ ሓድሽ ኩናት ከይውላዕ ክትከላኸል ትኽእል ኣሜሪካ ጥራሕ እያ ክብሉ ነዚ ሕቶ ዘቕረቡ ኣካላት ፃውዒቶም ኣቕሪቦም። ኣብ ዝሓለፉ 20 ወርሒ መላእ ማእኸላይ ምብራቕ ብዙሓት ውግእ ዝሰፍሐሉ ዘሎ እዋን ደቡባዊ ጫፍ ቀይሕ ባሕሪ ኤርትራን ኢትዮጵያን ዘሎ ኩነታት ጠንቂ ህግራውን ፀጥታውን ስክፍታ ኮይነለ ዝበለቶም ኣሜሪካ ጣልቃ ክትኣቱ ዝሓተቱ ለምለኻውያን ናይ ፖለቲካ ተንተንቲ እቶም መጀመርታ ወርሒ 2025 ጥራሕ ኣንጻርቶም ኣብ የመን ዝርከቡ ዕጡቓት ሕቲ ንኩናት እስራኤል ኣብ ቀዛ ምላሽ ንምሃብ ኣብ ዝወሳኒ ንግዲ ናይ ማያዊ ኣካል ልዕል ወታደራዊ ወፍሪ ብምክያድ ቢልዮናት ዶላራት ዝወደአት ኣሜሪካ እውን ተመሳሳሊ መጥቃዕቲ ከይተኸሰተ ክተርክወሉ ፀዊዖም ኣለው። ብኻሊእ ዜናና ድማ ኣብ ኣምሓራ ክልል ናይ ብልፅግና ሰራዊትን ፋኖን ዝካየድ ዘሎ ኩናት ኣብ ባህር ዳር በራይ ዘለቀ ኤርፖርት መጥቃዕቲ ከም ዝፈፀሙ ፋኖ ገሊፆም ኣለው። እቲ ናብ ሎሚ ዘውጉሕ ባህር ዳር ከተማ ከባብታት ዝተፈፀመ መጥቃዕቲ ኣብ ባህር ዳር በላይ ዘለቀ ምዕርፎ ነፈርቲ ኣየር ስራሕ ተቋሪፁ ከም ዘሎ ተገሊጹ ኣሎ። ኣማራ ፋኖ በጎጃም ከም መሸነይቲ ቀጠና ጀሚሮም ኣብ ባህር ዳር ምዕርፎ ነፈርቲ ዝነበረ ናይ ብልፅግና ሰራዊት ኩናት ምኽፋቱ ተኸቲሉ ናብቲ ኤርፖርት ንምዕላው ዝመፀ ኣየራት ናብ ዝነበሮ ከም ተመለሳ ተገሊጹ። ኣብቲ ናብ ሎሚ ዘውጉሕ ለይቲ ዝተኻየደ ኩናት መካናይት ዝተሓወሰ ኩናት ከም ዝኾነ ተገሊጹ ኣሎ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ፀናሕኹም ይመስሉ ነይሮም። ኣብ ዝቕፅሉ ብካልኦት ሓበሬታታት ክሳብ ንራኸብ ሰላምና ትመነና። በብዘለኹም ሰላም ንዓኹም ይኹን። ሰላም